ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ፕሪምየር ሊግ እንግሊዝ ሰንበት 30 ሚያዝያ ብሓሙሽተ ግጥማት ቀጺሉ ተኻይዱ። ማንቸስተር ሲቲ ናብ ከተማ ለንደን ተጓዒዝያ ኣንጻር ፉልሃም ኣብ ክራቨን ኮቴጅ ገጢማ። ኣከፋፋሊ ማንቸስተር ሲቲ ኬቨን ደ ብሩን ኣብ ጽቡቕ ናይ ጥዕና ኩነታት ብዘይምንባሩ ብኣሰልጣኒ ፐፕ ጓርዲዮላ ዕረፍቲ ወሲዱ። በርናርዶ ሲልቫ ድማ ነዚ ግጥም ኣብ ወንበር ተቐየርቲ ኮይኑ ፈሊምዎ። ጸወታ ጌና 3 ደቂቕ ጥራይ ምስ ተላዕሎ ተኸላኸላይ ፉልሃም ቲም ሪም ኣብ ክልል ሳንዱቕ ፍጹም ቅላዕ ኣብ ልዕሊ ኣርጀንቲናዊ ኣጥቃዓይ ማንቸስተር ሲቲ ጁሊያን ኣልቫረዝ በደል ብምስርሑ ማእከላይ ዳኛ ናይቲ ግጥም ፍጹም ቅላዕ ኣዚዙ። ነታ ፍጹም ቅላዕ ክሃርማ ሓላፍነት ዝወሰደ ኤርሊንግ ሃላንድ ኣይተጋገየን። መበል 34 ሸቶ ፕሪምየር ሊግ ናይዚ ዓመት ብምምዝጋብ ኣብ ሓደ ዓመተ ስፖርት ዝበዝሐ ሸቶ ዘመዝገበ ተጻዋታይ ብምዃን ምስቶም ኣቐዲሞም ነቲ ክብረ ወሰን ሒዞም ዝጸንሑ ኣላን ሽረርን ኣንዲ ኮልን ተመዓራርዩ። ካብዚ ብተወሳኺ ኣብዛ ግጥም መበል 50 ሸቶ ናይዚ ዓመት ዘመዝገበ ሃላንድ ንተጻዋታይ ኣስቶን ቪላ ቶም ፖንጎ ዋሪንግ ተኸቲሉ ድሕሪ 1930 ኣብ ምድረ እንግሊዝ ንፈለማ ግዜ ኣብ ሓደ ዓመተ ስፖርት 50 ሸቶ ዘመዝገበ ተጻዋታይ ብምዃን ናይ 92 ዓመታት ክብረ ወሰን ተመዓራርዩ። ኣብዚ ዓመተ ስፖርት ንዝረኸበ ሸውዓተ ፍጹም ቅላዓት ናብ ሸቶ ዝቐየረን ሃላንድ ንኣጥቃዓይ ማንቸስተር ዩናይትድ ሩድ ቫን ኒስተልሮይ ተኸቲሉ ንዝረኸበን ፍጹም ቅላዓት ናብ ሸቶ ዝቐየረ ተጻዋታይ እቲ ሊግ ክኸውን በቒዑ። ቫን ኒስተልሮይ ኣብ ዓመተ ስፖርት 2002 2003 ንዝረኸበን ሸሞንተ ፍጹም ቅላዓት ናብ ሸቶ ቀይርወን ምንባሩ ዝዝከር እዩ። ሸቶ ሃላንድ ካብ ዝሓለፈ 12 ግጥማቱ መበል 18 እያ። መሪሕነት ማንቸስተር ሲቲ ኬንያ 15 ደቃይቕ ክቕጽል ኣይከኣለን። ፉልሃም ኣብ ፋልማይ ፈተና ብመንገዲ ብራዚላዊ ኣጥቃዓያ ካርሎስ ቪኒሲየስ ማዕረ ዝገበረታ ሸቶ ረኺባ። ኣብዛ ግጥም ኣብ ጎኒ ሃላንድ ዝተሰለፈ ኣልቫረዝ ኣብ መበል 36 ደቂቕ ኣዝያ ማራኺት ሻምነይቲ ሸቶ ፕሪምየር ሊግ ናይዚ ዓመት ኣመዝጊቡ። ድሕሪ ሸቶ ኣልቫረዝ ሰራይ ፍሉይ ፍጻመ ብዘይምንባሩ እቲ ግጥም ብዓወት ማንቸስተር ሲቲ 2 ብ1 ተዛዚሙ። ሃላንድ ድማ ኮኸብ ተጻዋታይ ናይዚ ግጥም ኮይኑ ብቢቢሲ ተሓርዩ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ኣንጻር ናይ ከተማ ለንደን ክለባት ኣብ ዘካየዶ 39 ግጥማት ኣብ 26 ክዕወት ክኢሉ ኣሎ። ኣብ ዝሓለፉ 18 ግጥማት ኣብ ኩሎም ውድድራት ብዘይ ስዕረት ትጓዓዝ ዘላ ማንቸስተር ሲቲ ድሕሪ 5 ለካቲት እዚ ዝበሃል ስዕረት ኣይረኣየትን። ግጥማት ፕሪምየር ሊግ እንግሊዝ ንኽዛዘሙ ሽዱሽተ ግጥማት ተሪፎ ኣብ ዘለወሉ ግዜ ኣብ ሓሙሽተ ግጥማት ምስ እትዕወት ሲቲ ንሻድሻይ ግዜ ነታ ዋንጫ ናብ ከብሒ ዋናጩ ኢትሓድ ክትሰቕላ እያ። ማንቸስተር ዩናይትድ ኣብ ኦልድ ትራፎርድ ነታ ኣብ ዝሓለፈ 10 ግጥማት ስዕረት ዘይጠዓመት ኣስቶን ቪላ ዓዲማ ተጻዊታ። ቅድሚ ጸወታ ደገፍቲ ማንቸስተር ዩናይትድ ንወነንቲ እታ ጋንታ ስድራ ቤት ግሌዘር ዝዓለመ ናይ ተቃውሞ ሰልፍታት ገይሮም እዮም ናብ ኦልድ ትራፎርድ ኣቕኒዖም። ማንቸስተር ዩናይትድ ኣብ መበል 39 ደቂቕ ብመንገዲ ብሩኖ ፈርናንደዝ ብዝረኸበታ እንኮ ሸቶ ተሓጊዛ ድማ ነታ ኣብ ቀዳማይ እግሪ ኣብ ቪላ ፓርክ 3 ብ1 ረቲዓታ ዝነበረት ኣስቶን ቪላ ብምስዓር ሕነ ፈድያ። ካብዚ ብተወሳኺ ማንቸስተር ዩናይትድ ናይ 10 ግጥማት ዘይተሰዓርነት ጉዕዞ ኣስቶን ቪላ መግትኢ ገይራቶ ኣሎ። ኣብ ዝሓለፉ ኣርባዕተ ርክባቱ ኣንጻር ማንቸስተር ዩናይትድ ክንብርከኽ ዘይከኣለ ኣሰልጣኒ ኣስቶን ቪላ ኡናይ ኤምሬ ንፈለማ ግዜ ንዩናይትድ ኢዱ ሂቡ። ኣብዛ ግጥም ንዩናይትድ ዘዐወተት ሓንቲ ሸቶ ዘመዝገበ ብሩኖ ፈርናንደዝ በታ ዘመዝገባ ሸቶ ተሓጊዙ መበል 100 ሸቶ ኣብ ናይ ጸወታ ዘመኑ ጸንቢሉ። ብሩኖ ፈርናንደዝ ካብ መስመር ምክፍፋል ተበጊሱ 100 ሸቶ ከመዝገብ 178 ግጥማት እዩ ወሲዱሉ። ኣብዛ ግጥም ኣከፋፋሊ ማንቸስተር ዩናይትድ ብራዚላዊ ካዝሜሮ ብሉጽ ተጻዋታይ ነቲ ግጥም ተጸዊዑ። 57 ሚእታዊት ሚዛን ጸወታ ዝነበራ ዩናይትድ ኣብዛ ግጥም ሽዱሽተ ዕላመን ዝሓለዋ 14 ፈተነ ከተካይድ እንከላ፣ ብኣንጻሩ ኣስቶን ቪላ ካብ ዘካየደተን ሸውዓተ ፈተነ ሓንቲ ዕላማ ዝሓለወት ነይራ። ኒውካስል ኣብ ሴንት ጄምስ ፓርክ ነታ ኣብ መወዳእታ ደረጃ ዘላ ሳውዝሃምፕተን ዓዲማ ተጻዊታ። ኣጥቃዓይ ሳውዝሃምፕተን ስቲዋርት ኣርምስትሮንግ ኣብ መበል 41 ደቂቕ ብዘመዝገባ ሸቶ ሳውዝሃምፕተን ዕረፍቲ 1 ብ0 መሪሓ ወፂኣ። ድሕሪ ዕረፍቲ ኣብ ወርቃዊ ብቕዓቱ ዝርከብ እንግሊዛዊ ኣጥቃዓይ ኒውካስል ካለም ዊልሰን ኣብ መበል 54 ደቂቕ ንክለቡ ማዕረ ዝገበረት ሸቶ ኣመዝጊቡ። ኣጥቃዓይ ሳውዝሃምፕተን ቲዮ ዋልኮት ኣብ መበል 79 ደቂቕ ብጌጋ ናብ ገዛእ ልዳቱ ሸቶ ብምምዝጋቡ ኒውካስል መሪሕነት ናይቲ ግጥም ተረኪባ። ኣብዛ ግጥም ደሚቑ ዘምስየ ዊልሰን ኣብ መበል 84 ደቂቕ ሳልሰይቲ ሸቶ ብምውሳኹ እቲ ግጥም ብዓወት ኒውካስል 3 ብ1 ተዛዚሙ። ካለም ዊልሰን ብዝሒ ናይ ፕሪምየር ሊግ ሸቶታቱ ናብ 15 ክብ ኣቢልዎ ኣሎ። ቦርንማውዝ ንሊድስ ዓዲማ ኣብ ዘካየደቶ ግጥም ብገፊሕ 4 ብ1 ብምዕዋት ኣብቲ ሊግ ምጽንሓ ዘውሓሰት መሲላ ኣቕሪባ። ቦርንማውዝ ካብ ሌርማ ክልተ ሸቶ፣ ካብ ሶላንከን ሴሜንዮን ድማ ሓደ ሸቶ ብምርካብ እያ ነታ ካብ ባምፎርድ ሓንቲ ሸቶ ዝረኸበት ሊድስ 4 ብ1 ረቲዓታ። ሊቨርፑል ኣብ ኣንፊልድ ንቶተንሃም ዓዲማ ተጻዊታ። ካርቲስ ጆንስ ኣብ ሳልሳይ ደቂቕ ብዘመዝገባ ሸቶ ሊቨርፑል ኣቐዲማ መሪሕነት ናይቲ ግጥም ተረኪባ። ድሕሪ 2 ደቂቕ ድሕሪ ነዊሕ ኣዋርሕ ናብ ጸወታ ዝተመልሰ ኣጥቃዓይ ሊቨርፑል ኮሎምቢያዊ ሉዊስ ዲያዝ ካልኣይቲ ሸቶ ናይቲ ግጥም ወሲኹ። ኣብ መበል 15 ደቂቕ ሊቨርፑል ንዝረኸበታ ፍጹም ቅላዕ ሞሓመድ ሳላሕ ሓላፍነታ ወሲዱ ናብ ሸቶ ቀይርዋ። ሊቨርፑል ኣብ ውሽጢ 15 ደቂቕ ነቲ ግጥም 3 ብ0 መሪሓቶ። ኣብ መበል 39 ደቂቕ ሃሪ ኬን ንቶተንሃም ተስፋ ዝሃበት ሸቶ ኣመዝጊቡ። እቲ ግጥም ድማ ብ3 ብ1 መሪሕነት ሊቨርፑል ንዕረፍቲ ምሪሑ። ድሕሪ ዕረፍቲ ኮርያዊ ኣጥቃዓይ ቶተንሃም ሶን ሂንግሚን ንክለቡ ቶተንሃም ናብ ጸወታ ዝመለሰት ሸቶ ኣብ መበል 77 ደቂቕ ኣመዝጊቡ። ተቐይሩ ዝኣተወ ብራዚላዊ ኣጥቃዓይ ቶተንሃም ሪቻርልሰን ኣብ ተወሳኺ ደቂቕ ንክለቡ ቶተንሃም ካብ ድሕሪት ተበጊሳ ማዕረ ንኽትከውን ዝኸኣለት ሳልሰይቲ ሸቶ ኣቕጺሩ። እቲ ግጥም ማዕረ 3 ብ3 ተዛዚሙ ኣብ ዝበሃለሉ ዝነበረ ሰዓት፣ ፖርቱጋላዊ ኣጥቃዓይ ሊቨርፑል ዲያጎ ጆታ ኣብ ምዉት ግዜ ንክለቡ ሊቨርፑል ሰለስተ ነጥቢ ሓፊሳ ክትወጽእ ዘኽኣለት ራብዐይቲ ሸቶ ብምምዝጋብ፣ እቲ ግጥም ብዓወት ሊቨርፑል 4 ብ3 ተዛዚሙ። ሉዊስ ዲያዝ ድማ ኮኸብ ተጻዋታይ ናይቲ ግጥም ኮይኑ ብቢቢሲ ተሓርዩ። በዚ መሰረት ማንቸስተር ሲቲ ብ76 ነጥቢ መሪሕነት ፕሪምየር ሊግ እንግሊዝ ተረኪባ ኣላ። ኣርሰናል ብ75 ነጥቢ ትስዕባ። ኒውካስል ብ65 ነጥቢ ሳልሰይቲ፣ ማንቸስተር ዩናይትድ ብ63 ነጥቢ ራብዐይቲ፣ ሊቨርፑል ብ56 ነጥቢ ሓሙሸይቲ፣ ቶተንሃም ብ54 ነጥቢ ሻድሻይ ተርታ ሒዛ ኣላ። ክለባት ሌስተር፣ ኤቨርተንን ሳውዝሃምፕተንን ድማ ኣብ ናይ ምውራድ ሓደጋ ዝርከባ ክለባት እንግሊዝ እየን። እስጳኛዊት ክለብ ባርሴሎና ኣጋጢምዋ ብዘሎ ፋይናንሳዊ ዝሕታለ ዓበይቲ ውሳነታት ክትውስን ኣገዲድዋ ኣሎ። እዛ ጋንታ ነታ ንዝሓለፉ 24 ዓመታት በታ ክለብ ክትውነን ዝጸንሐት መደበር ቴሌቪዥን ባርሳ ቲቪ ክትዓጽዋ ኣብ ውሳነ በጺሓ ኣላ። ባርሳ ምስቲ ነታ መደበር ቴሌቪዥን ዘንቀሳቕስ ቲቢኤስሲ ቴሌፎኒካ ዝተሰምየ ትካል ሓድሽ ውዕል ክትፍርም ብዘይምኽኣላ፣ ነታ ኣብ ሓምለ 1999 ፈነዋ ዝፈለመት መደበር ቴሌቪዥና ዝመጽእ 30 ሰነ ብወግዒ ክትዓጽዎ እያ። ብመሰረት ትራይባል ፉትቦል ዝተባህለት ማዕከን ዜና፣ ባርሴሎና ወጻኢታታ ንምንካይን ብላሊጋ ንዝሕተት ፋይናንሻል ፌር ፕሌይ ንምምላእ ክትብል ነቲ ውሳነ ከም ዝወሰደቶ ኣረዲኣ። ባርሳ ቲቪ ህልው ኣቃውማ ባርሴሎና ክጥዕማ ብዘይምኽኣሉ፣ ኣብ ዝሓለፉ ሓሙሽተ ዓመታት ኣስታት 13 ሚልዮን ፓውንድ ክሳራ ኣጋጢምዋ እዩ። ምዕጻው እዛ መደበር ቴሌቪዥን፣ እታ ጋንታ ዓመታዊ ከተባኸኖ ዝግባእ 10 ሚልዮን ፓውንድ ክትዕቅብ ክሕግዛ እዩ። እዛ መደበር ቴሌቪዥን ምዕጻዋ ስዒቡ፣ ኣስታት 150 ሰራሕተኛታት ካብ ስርሖም ከተባርሮም ምዃና ኣብ ስጳኛ ሰፊሕ ሸፈነ ዘለዋ ጋዜጣ ማርካ ገሊጻ። ቦርድ ባርሴሎና ኣብ ዘካየዶ ጉባኤ፣ 150 ኣብ መራኸቢ ብዙሃን ዝነጥፉ ዝነበሩ ሰራሕተኛታቱ ካብ ስራሕ ደው ከብሉ ምዃኖም ኣብቲ ዘካየዶ ጉባኤ ውሳነኡ ኣሕሊፉ ኣሎ። ኣደ ሮናልዶ ዶሎረስ ኣቬሮ ጠንቂ ዘይምስምማዕ ወዳን ጆርጂንያን ትኸውን ከም ዘላ ኣንቶኒዮ ብራቮ ዝተባህለ ህቡብ ፖርቱጋላዊ ውልቀ ሰብ ገሊጹ። እዛ ወላዲት ካብ ምስ ጆርጂንያ ዘለዋ ጽልእ ሓጎስ ወዳ ከተቐድም ወቐሳታት ይዘንባ ኣሎ። ኣንቶኒዮ ብራቮ ምስ ኢንፋሚልያ ዝተባህለት ናይ ምርኢት መደብ ቀሪቡ ኣብ ዝገለጾ ሓሳብ፣ እቲ ጸገም ኣብ መንጎ ኣደ ሮናልዶን ጆርጂንያን እዩ ዘሎ። ሓደ ሓደ ግዜ ኣብ መንጎ ሓማትን ሰይቲ ወድን ጽልኢ ክህሉ ንቡር እዩ። ይኹን እምበር፣ ሓጎስ ውላዳ ቀዳምነት ክትህብ ኣለዋ። እንተ ደኣ ምስ ኩለን ኣፍቀርቱ ተመሳሳሊ ጸገም ትፈጥር ኣላ ኮይና፣ ኩለንን ተስፋ ቆሪጸን ኢደን ዝህባ ከም ዝመስለኒ፣ ዶሎረስ ክትሃድእ ኣለዋ ክብል ገሊጹ። ኣሰልጣኒ ሮማ ጆዜ ሞሪኖ ኣብ ናይ ደቂ ኣንስትዮ ሮማ ንእትጻወት ናይ ማእከል ተኸላኻሊት ካሪና ዌኒንግረ ኣብ ናይ ደቂ ተባዕትዮ ጋንታ ክርእያ ከም ዝደሊ ተጫሪቑ። ሞሪኖ ነዚ ኣገራሚ መግለጺ ክህብ ዝኸኣለ ብርክት ዝበሉ ተጻወትቲ ብመግዳእቱ ድሕሪ ምስኣን እዩ። ሞሪኖ ንሮማ ድሕሪ ነዊሕ ዓመታት ናብ መድረኽ ቻምፒዮንስ ሊግ ኤውሮጳ ንምምላስ ኣብ ዝገብሮ ዘሎ ቃልሲ፣ መጉዳእቲ ብርክት ዝበሉ ተጻወትቱ ጽልዋ የሕዲሩሉ ከም ዘሎ እዩ ዝሕበር። ሮማ ብቐዳም ኣብ ሜዳ ኣንጻር ኤሲ ሚላን ገጢማ ማዕረ 1 ብ1 ድሕሪ ምፍልያ፣ ብ57 ነጥቢ ካብ ራብዓይ ተርታ ዘላ ኤሲ ሚላን ብሓደ ነጥቢ ድሒራ ኣብ ሓምሻይ ተርታ ተቐሚጣ ኣላ። ግጥምያት ሰሪኣ ጥልያን መጋረጅኡ ንኽዓጹ ሽዱሽተ ግጥማት ጥራይ ተሪፍዎ ኣብ ዘለወሉ እዋን እዩ ሞሪኖ ንጓል ኣንስተይቲ ተኸላኻሊት ሮማ ኣብ ናይ ደቂ ተባዕትዮ ጋንታ ክርእያ ብሂጉ ዘሎ። ንብቕዓታ ዝተዓዘበ ሞሪኖ ናብ ጋንትኡ ስሒቡ ኣጋጢምዎ ንዘሎ ሃጓፍ ተጻወቱ በታ ጓል ኣንስተይቲ ተኸላኻሊት ክዓብሶ ከም ዝደሊ ገሊጹ። ደቂ ኣንስትዮ ክለብና ድሮ ጽዋእ ስኩዴቶ ኣልዒለን ኣለዋ። ዌኒንገር ዝተባህለት ካብ ሙኒክ ዝመጸት ንፍዕቲ ናይ ማእከል ተኸላኻሊት ኣላተን። ምናልባት ምሳና እንተትጻወት ክንደይ ጽቡቕ ነይሩ ክብል ክለቡ ምስ ኤሲ ሚላን ማዕረ ድሕሪ ምፍልያ ኣብ ዝገበሮ ጋዜጣዊ መግለጺ ተጫሪቑ። ዓበይቲ ክለባት እንግሊዝ ሊቨርፑልን ኣርሰናልን የዒንተን ኣብ ኣከፋፋሊ ፈረንሳይት ክለብ ሬንስ ክሮኤሽያዊ ሎቨር ማየር የዕሪፈን ከም ዘለዋ ጎል.ኮም ሓቢራ። ማየር ቅድሚ 2 ዓመታት ካብ ናይ ሃገሩ ጋንታ ዲናሞ ዛግረብ ናብ ሬንስ ዝተጸንበረ ኮይኑ፣ ዛጊት ኣብ 13 ግጥማት ጥራዩ ምስ ቀዳሞት ተሰለፍቲ ናብ ሜዳ ወሪዱ። ንኹነታቱን ብቕዓቱን ብቐረባ ዝከታተላ ዘለዋ ክለባት ኣርሰናልን ሊቨርፑልን ድማ ነቲ ክሮኤሽያዊ ናብ እንግሊዝ ንምግዓዙ ኣብ ክረምቲ ኣብ ዝኽፈት መስኮት ምስግጋር ተጻወትቲ ክሳድ ንክሳድ ክተሓናነቓ ትጽቢት ይግበረለን። 19 ኣህጉራዊ ግጥማት ኣካይዱ ዝርከብ ማየር ብክለብ ሬንስ 30 ሚልዮን ፓውንድ ተተሚኑ ኣሎ። ኣርሰናል ልዕሊ ሊቨርፑል ዝሓሸ ናይ ቻምፒዮንስ ሊግ ኤውሮጳ ተሳታፍነት ኣውሒሳ ብምህላዋ ድማ እቲ መስርሕ ናብ ኣርሰናል ከይዛዘወ ከም ዘይተርፍ ኣብ ዕርጊ ተጻወትቲ ኣፍልጦ ዘለዎም ወገናት ግምታቶም የቐምጡ ኣለዉ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።